سلام كمي توعلو كبرات تخداتلتي مستيات بيتنا اوانا وزينا حيزنا مس حدش حابريتا تمليسنا كمال لنا مسانا ترحوم ኣብ ኣስመራ ዝርከብ ኤምባሲ ኣመሪካ ኣብ ኤርትራ ዝርከቡ ኣመሪካውያን ሎሚ ኣብ ገዝኦም ኮፍ ክብሉ ኣተሓሳሲብሎ ብተወሳኺ እቲ ኤምባሲ ኣመሪካውያን ኣብዚ እዋን ናይ ግድን ኮይኑዎም እንተዘይኮይኑ ናብ ኤርትራ መገሻ ከየካይዱ መኺሩሎ እቲ ኤምባሲ ነዚ ሓበሬታ ዝሃበ ሎሚ 23 ሕዳር 2020 ምሸት ኣብ ዘውፅኦ ናይ መጠንቀቕታ ሓበሬታ እዩ ኤምባሲ ኣሜሪካ ኣብ ልዕሊ ኣብ ኤርትራ ዝርከቡ ዜጋታቱ ናይ መጠንቀቕታ ጽሑፍ ከውፅእ ዝተገደደሉ ምኽንያት ካብቲ ሰበስልጣን ኤርትራ ሎሚ ንነበርቲ ከተማ ኣስመራ ዝሃብዎ መልእኽቲ ተበጊሲ እዩ ናይ ኣሜሪካ ኤምባሲ ኣብ ኤርትራ ንምንጭታት ጠቒሱ ከም ዘፍለጦ ኣብ ዝተወሰነ ክፍልታት ከተማ ኣስመራ ዝርከቡ ሓለውቲ ጸጥታ ንነበርቲ ከተማ ኣስመራ ሎሚ ምሸት ኣብ ገዝኦም ኮፍ ክብሉ ሓቢሮሞም ኣለው ኢሉ ኣብ ኣስመራ ዝቕመጡ ኤርትራውያን ሎሚ ምሸት ስለምንታይ ክንቀሳቐሱ ከም ዘይብሎም ከም ዝተገብረ ግን እቲ ኤምባሲ ዝሃቦ ተወሳኺ ሓበሬታ የለን ከተማ ኣስመራ ብዕለት 14 ሕዳር 2020 ካብ ትግራይ ብዝተወንጨፈ ሚሳይል ተሃሪማ ከም ዝነበረት ዝዝከር ኮይኑ ነቲ ፍጻሜ ናይ ኣሜሪካ ላዕለወ ሰበስልጣናት ኮኒኖም እዮም ገብራ ተኸታተልቲ መስትያት ቤትና ዝኾነ ምዕባል እንተደኣ ሃልዩ ቀልጢፍና ክንምለሰኩም ኢና ክሳብ ሽዑ ግን ሰላም